ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 15 ሓምለ 2022 እዩ። ክትከታተሉ ብኽብሪ እናዓደምና ኣርእስታት ዜና ከነቐድም። ኣብ ኣስመራ ተማሒሹ ዝነበረ ምቁራጽ ኤሌክትሪክ እናባእሰ ይመጽእ ኣሎ። ዩጋንዳ ንናህሪ ዋጋታት መግብን ሃለኽቲ ነገራትን ዝተቓወሙ 25 ሰባት ተኣሲሮም። መጠን ሸርፊ ዩሮ ኣብዚ 20 ዓመታት ንመጀመርያ እዋኑ ትሕቲ ዶላር ወሪዱ። هذه إذاعة إرنا. ዜና ብዝርዝር። ኣብ ኣስመራ ብተደጋጋሚ ዝረአ ምቁራጽ ኤሌክትሪክ ኣብዚ እዋን እዚ እናባእሰ መጺኡ። ኣገልግሎት ኤሌክትሪክ ኣብ ኤርትራ ኣብ ገለ እዋናት ምምሕያሽ ዘርኢ እኳ እንተኾነ፣ ዝበዝሐ እዋን ግን ነዋርሕ ዝቕጽልን ንነዊሕ ሰዓታት ዝጠፍእን ምዃኑ ይፍለጥ። ዘይውሑስ ኣገልግሎት ኤሌክትሪክ ንመዓልታዊ መነባብሮ ህዝቢ ብዝባእሰ የጋድድ ከም ዘሎ ነበርቲ ከማርሩ ይስምዑ እዮም። ኣብዚ እዋን እዚ ተኸሲቱ ዘሎ ምቁራጽ ኤሌክትሪክ ንኣገልግሎት ቴሌኮሙኒኬሽን እውን ስለ ዝጸለዎ፣ መስመራት ቴሌፎን ናብ ኤርትራ፣ ብፍላይ ድማ ሞባይል፣ ብስሩዕ ይሰርሕ የለን። መንግስቲ ነዚ ዝሓለፈ 20 ዓመታት ውሑስ ኣገልግሎት ኤሌክትሪክ ክቕርብ ዘይከኣለሉ ምኽንያት ንህዝቢ ወግዓዊ ሓበሬታ እውን ኣይህብን እዩ። ኣብ ኡጋንዳ በብዕለቱ ንዝንህር ዘሎ ዋጋታት መግብን ሃለኽቲ ነገራትን ዝቃወም ሰልፊ ኣብ ከተማ ጂንጃ ተኻይዱ። ጋዜጣ ዴይሊ ሞኒተር ካብ ከተማ ካምፓላ ኣብ ዘቕረበቶ ጸብጻብ፣ ድሕርቲ ብ11 ሓምለ ዝተኻየደ ተቓውሞ፣ ሓይልታት ጸጥታ በብእዋኑ ናይ ዝኣሰርዎም ብዝሒ ሰባት 25 ከም ዝበጽሐ ኣመልኪታ። ጂንጃ ኣስታት 80 ኪሎ ሜተር ንምብራቕ ካብ ከተማ ካምፓላ ርሒቓ ትርከብ መስሕብ በጻሕቲ ሃገር ዝኾነት ከተማ እያ። ምስ ለበዳ ኮሮና ቫይረስን ኣብ መንጎ ሩስያን ዩክሬንን ዝካየድ ዘሎ ኲናትን ተተሓሒዙ፣ ኣብ ዩጋንዳ ነዳድን መሰረታዊ ምግብታትን እናጎደለ ከም ዝመጸ እዩ ዝግለጽ። ምስ ዋሕዲ ተቐረባት ዋጋታቱ እናነሃረ ስለ ዝመጸ ድማ እዩ ህዝቢ ኣብ ጂንጃ ተቓውሞ ኣካይዱ። እዚ ከምዚ ኢሉ እንከሎ፣ ኣብ ካምፓላን ከባቢኣን ተመሳሳሊ ክስተት ከይፍጠር፣ ሰራዊት ለይትን ቀትርን ኣብ ሓለዋ ከም ዝርከብ መርበብ ዜና ዘ ኢንዲፐንደንት ካብታ ከተማ ኣፍሊጡ። መጠን ሸርፊ ዩሮ ኣብዚ 20 ዓመታት ንመጀመርያ እዋኑ ትሕቲ ዶላር ምውራዱ ኣብ ቁጠባ ኤውሮጳን ዓለምን ሻቕሎት ፈጢሩ። ካብ 2002 ኣትሒዙ ኣብ 19 ሃገራት ኤውሮጳ ኣብ ኣገልግሎት ዝርከብ ዩሮ፣ ብሰንኪ'ቲ ኣብ መንጎ ሩስያን ዩክሬንን ዝተወልዐ ኲናት ዝፈጠሮ ናይ ነዳድን ጋዝን ቀረባትን ቅልውላው ዕዳጋን እዩ መጠን ሸርፉ ለጠቕ ኢሉ ዘሎ። ኣህጉራውያን ኣውፈርትን ነጋዶን ምስ ዘሎ ናይ ሩስያን ዩክሬንን ኩነታት ንግዳዊ ልውውጥ ብዶላር ክኸውን ይመርጹ ምስ ምህላዎም፣ ተጠላብነት ዩሮ እናጎደለ ክመጽእ ጸኒሑ እዩ። ትማሊ 14 ሓምለ ኣብ ዝወዓለ ዕዳጋ ዓለም፣ 1 ዩሮ 99 ሳንቲም ክሽረፍ ውዒሉ። ተፈጢሩ ዘሎ ናይ ሸርፊ ምምዝባል ኣብ ዝቕባበ ዩሮ ተወሳኺ ኣሉታዊ ጽልዋ ከሕድር ምዃኑ ተንተንቲ ቁጠባ የጠንቅቑ። ክቡራት ሰማዕቲ፣ ዜና ተዛዚሙ ኣሎ።